ሰላም ሰላም፣ ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ እግዚኣብሔር ይባርክኩምን ይሓልኹምን። ኣብ ዝሓለፈ ግዜ ካብ ስሕተት ትምህርቲ ተሓሎ ብዝብል ካብ 2ይ ጴጥሮስ 3ይ ምዕራፍ ፍቕዲ 17 ሓደ ሰብ እቲ መንገዲ ብርሃን፣ መንገዲ ሓቂ፣ መንገዲ ህይወት፣ መንገዲ እግዚኣብሔር ቀጣን መንገዲ ምስ ሓዘ ብድሕሪኡ ኣይደናገርን እዩ ማለት ኣይኮነን። ስለዚ ኣብታ ተኸደላ መንገዲ ዓንቀፍቲ ስለ ዘለዉ ንድሕሪ ዝመልሱ፣ ዘደናግሩ፣ ዘታልሉ፣ ጠበርቲ፣ መልኣኽ ብርሃን መሲሎም ዝመፁ፣ ሓቂ መሲሎም ዝጎድኡ፣ ብተንኮል ብስሕተት ከይንስሕት ክንጥንቀቕ ይደልየና። እዚ ኣብ 2ይ ጴጥሮስ 3ይ ምዕራፍ 17 ተዛሪብዎ ዘሎ፣ የሱስ እውን ኣብ ማቴዎስ፣ ጴጥሮስ እውን ኣብ መልእኽቱ፣ ጳውሎስ እውን ኣብ መልእኽቱ፣ ዮሃንስ እውን ኣብ መልእኽቱ፣ ያዕቆብ እውን ኣብ መልእኽቱ ተዛሪቦም ከም ዘለዉ ክንፈልጥ ይግብኣና እዩ። ብፍላይ እስከ ሎሚ ድማ ንባብና ካብ ኤፌሶን 4ይ ምዕራፍ ፍቕዲ 14፣ 15 ዘሎ ኣንቢብና ካብ ስሕተት ክንሕሎ ከም ዝመዓዱ ነጀው እንድፋእ ቆልዑ ምእንቲ ከይንኸውን። 4ይ ምዕራፍ እንታይ ኢሉ? ቁፅሪ 14፣ ድሕሪ ሕጂ ንሕና በቲ ካብቲ ብምጥባር ስሕተትን ብምጥባር ሰብን፣ ሰብ ጠባሪ፣ ንምፍሓስ ስሕተት ዝኸውን ተንኮልን፣ ተንኮል ኣብ ውሽጢ ከሎሲ ፍሒሶም ፍሒሶም ናብ ስሕተት ከእትዉኻ፣ ነታ ጎይታ ዝዓደገካ ሓቀኛ መንገዲ ክሳዕ ዝጠውዩ፣ ነቲ ተሻየጠካ ክርስቶስ ክሳዕ እትኽሕድ ዝገብሩ ኣለዉ እዮም። ንምፍሓስ ስሕተትን ዝኸውን ተንኮልን ዝመፅእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውን እዮም ኣገልገልቲ ዝህበና እግዚኣብሔር። ሃዋርያት፣ መማህራን፣ ነቢያት፣ ጓሶት፣ ወንጌላውያን ዝህብሲ ካብኡ ዝኾኑ ሽሞም ወንጌላዊ ኮይኖም ዘይወንጌላውያን፣ መማህራን ኮይኖም ሓሰውቲ መማህራን፣ ነቢያት ተባሂሎም ሓሰውቲ ነቢያት፣ ሃዋርያት ተባሂሎም ሓሰውቲ ሃዋርያት ከም ዘለዉ ክንፈልጥ ይግባኣና። ኣብ ራእይ ዮሃንስ ምዕራፍ 2 ሃዋርያት ሓሶት፣ ኣብ 2ይ ጴጥሮስ ምዕራፍ 2 መማህራን ሓሶት፣ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ነቢያት ሓሶት፣ ሓሰውቲ ጓሶት፣ ግብረ ሃዋርያት ምዕራፍ 2፣ ኣነ ምስ ኣግለስኩ ነቲ ሞጋሰ ዘይንሕፉ ተዃሉ ክዳን ኣባጊዕ ተኸዲኖም ይብል መጽሓፍ ቅዱስ። ኣሕዋት ሓሶት ከ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ኣሕዋት ሓሶት ኣለዉ፣ ሃዋርያት ሓሶት ኣለዉ፣ ነቢያት ሓሶት ኣለዉ፣ መማህራን ሓሶት ኣለዉ፣ ጓሶት ሓሶት ኣለዉ። ክንጥንቀቕ ይግባኣና። እምበኣር እግዚኣብሔር ክምህረና ሻድሻይ ክፋል ናይቲ ትምህርትና ሕጂ ከቕርብ እየ። እቶም ሸውዓተ ነጥብታት ርኢና እንደገና ክንቅጽል ኢና። ሻድሻይ ክፍሊ እግዚኣብሔር ክምህረና ንጸሊ። ቅዱስ ሰማያዊ ኣቦና ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ በዚ ቅዱስ ቃልካ ሰብ ህዝብኻ ክልብም፣ ካብ ሓሶት ክድሕን፣ ስሓት እንተልዩ ኸዓ ክምለስ። ወእግዚኣብሔር ቃልካ ሓቂ እሞ በቲ ሓቂ ክትቅድሶም፣ በቲ ሓቂ ክትፈልዮም፣ በቲ ሓቂ ክትመልሶም እጽሊ ኣለኹ። ጎይታ፣ እዚ ምእንቲ ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣገልገልቲ ሓድሽ ኪዳን ክንከውን ከኣልቲ ስለ ዝገበርካና ድማ ክብሪ ንህበካ ኣለና። ካብ ዘለኣለም ንዘለኣለም ሽምካ ይባረኽ። ኣብ ዝኸዶ እዚ ቃል እዚ ከይዱ ከስልጥ መንፈስካ ቃልካ እግዚኣብሔር ኣምላኽ ክተግሃሉ ከም ዝፍጸምካ ክትገብሮ ጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣብ ልዕሊ እዚ ቃል እዚ፣ ኣብ ልዕሊ እዚ ስም እዚ ደው ዝብል ዋላ ሓደ የለን እሞ እግዚኣብሔር ኣምላኽ ንስኻ ክትረድኣና ንጽሊ ብኢየሱስ ክርስቶስ ስም ኣሜን። እቶም ሸውዓተ ኣብዚ ካብ ስሕተት ትምህርቲ ተሓሎ ኢልና ዝጠቐስናዮም፣ ቀዳማይ ዘይተመጣጠነ ትምህርቲ ኢልና፣ ካልኣይ ዝተጋነነ ትምህርቲ ኢልና፣ ሳልሳይ ዘይተፈተነ ትምህርቲ ኢልና፣ ራብዓይ ጉጉይ ትምህርቲ ኢልና፣ ሓምሻይ ሰይጣናዊ ትምህርቲ ኢልና፣ ሻድሻይ ሃይማኖታዊ ትምህርቲ ኢልና፣ ሻውዓይ ድማ ዓለማዊ ትምህርቲ ኢልና። ዘይተመጣጠነ ትምህርቲ፣ ሚዛኑ ዘይሓለወ፣ ተጋነነ ትምህርቲ፣ ተመጠ፣ ዘይተፈተነ ትምህርቲ፣ ሓቂ ዝመስል ኣብ ባይታ ክትፍትኖ እንተደለኻ ግን፣ ኣይ ካብ እምነት፣ ኣይ ካብ ጸጋ፣ ድርብሽብሽ ዝብለካ፣ ምሳኻ ዘይተዋሃደ፣ ሰሚዕካ ግና፣ ብኡ ጥራይ ንግዚኡ ባህ ዝብለካ። ገሊኦም እኮ ኣብቲ ዘረኣይ ክዘርእ ከሎ እንታይ ድዮም፣ ኣበይ ድዮም ተዘሪኡ? ኣብ ሓመድ ዘይብሉ፣ ብዙሕ ሓመድ ዘይብሉ ተዘሪኦምሲ ብኡ ብኡ በቂሎም። ግን ፀሓይ ምስ ወፀሲ ሱር ስለ ዘይብሎምሲ ብኡ ብኡ ቅሂሞም እዩ ዝብል። ሉቃስ 8፣ ማቴዎስ 13 ወይ ማርቆስ 4። ሉቃስ 8፣ ማርቆስ 4፣ ወንጌል ማቴዎስ 13። ዘይተፈተነ ትምህርቲ። ጉጉይ ስሑት ትምህርቲ ኸ? ዝሰሓተ መልክዕ፣ ካብ ልክዕ ዝሰሓተ መስመር ዝሰሓተ ሰይጣናዊ ትምህርቲ እሞ ኸዓ ካብ ዲያብሎስ ኣጋንንቲ ዝምህርዎ። ገሊኦም ሲ፣ እምነቶም ክሒዶም ሲ ንምህሮ ኣጋንንትን ንመናፍስቲ ስሕተትን ክስዕቡ እዮም እኮ እዩ ዝብል። ኣበይ ኣሎ እዚ? ቀዳማይ ጢሞቴዎስ ምዕራፍ 4፣ ቆሎሴ ምዕራፍ 2። ኣእምሩ ዘይተለወጠስ ርኤ ይብል። ኣእምሩ ዘው ስለ ዝብሎ ኣብቲ መንፈሳዊ ዓለም ይኣቱ እሞ ምስ ኣጋንንቲ ተራኺቡስ መልኣኽ ርኤ ገለ እናበለ ብስግደት፣ እናተሓወሰ እቲ ሓደ ኸዓ ኣብ ዘይረኣዮ፣ እቲ ሓደ ርኤ ብሎ፣ እቲ ሓደ ኸዓ ኣብቲ ዘይረኣዮ እናተሓወሰ ካብቲ ናይ ክርስቶስ መንገዲ ዘዝብል ቆሎሴ 2 ካብ 18 ጀሚርካ ኣንብቦ። ክሳዕ 23 መልክዕ፣ ኣይትጠዓም ኣይተንክ እናተባህለ ናይ ኣጋንንቲ ትምህርቲ መውስቦ እናኸልከሉ፣ እቲ ኣምላኽ ዝፈጠሮ ብልዒ ኸዓ ሰብ ክሓርሞ፣ ብኡ ትቕደስ፣ ብኡ ትረክስ እናበሉ ናይ ኣጋንንቲ ትምህርቲ። ካልእ ከ ሃይማኖታዊ ትምህርቲ፣ ብፍላይ ኣብቲ ሰይጣናዊ ትምህርትን ኣብቲ ሃይማኖታዊ ትምህርትን ኣትኪረ ብዙሕ ክዛረብ እየ። ኣብቲ ጉጉይ ትምህርቲ ቁሩብ ትንክፍ ከብል፣ ቅድሚ ሕጂ እውን ተንኪፈ ስለ ዝኾንኩ፣ ኣነ ሓድሽ ፍጥረት እየ፣ ካብ ዘይጠፍእ ዘርኢ እየ። እቲ ሓድሽ ፍጥረት ምስ ሓድሽ ሰብ ሓደ እዩ። ሓድሽ ሰብ ተዘይለቢስካ ኣረጊት ሰብ ኣለካ። ብኣረጊት ሰብ ክትነብር ትኽእል ዶ? ብስሕተት ናቱ ትጠፍእ ሽዑ። ምጥፋእ ኣሎ እብለካ ኣለኹ ብሽም የሱስ ክርስቶስ። ነቲ ኣረጊት ሰብ ምስ ግብሩ ቀንጢጥኩም ነቲ ሓድሽ ሰብ ልበሱ ኢሉ ትእዛዝ እዩ። ኣይትእዘዝን፣ በቲ ቀደም ትመላለሰሉ ትመላለስ፣ ትጠፍእ። ምጥፋእ ዝብል ቃል ኣብ ኤፌሶን ኣሎ፣ ኣብ ፊልጵ ኣሎ። ብሽም የሱስ ላየር ኣይትሓሱ። ኤፌሶን 4 እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለሱ ከይትመላለሱ እዚ እብል ብጎይታ እውን ምስክራ። ከምቲ ኣህዛብ ዝመላለሱ ክትመላለስ ትኽእል ኢኻ። ተዘይከውን ደኣ ከምኡ ኢሉ ስለምንታይ መኽረካ? ስለምንታይ መኽረካ ከምኡ ኢሉ? ወይለኽ ናብ ክርስቶስ ንዕበ ኢሉ። ተዘይዓበኻ ትወድቕ፣ ተዘይተለወጥካ ትወድቕ። እንታይ ኢሉ ሽዑ? ቁፅሪ 20፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን። እቲ ምምሃር ዝብል ቃልሲ ABCD ምምሃር ኣብ ቤት ትምህርቲ ወይ ኣብ ቸርች መፂኻሲ ቃል ኣምላኽ ምስባኽ ኣይኮነን። ተመክሮ፣ ናይ ተመክሮ፣ ናይ ህይወት ተመክሮ። ከም ብዝሒ ዘመኑ መምሃራን ክትኮኑ ምተገባኣኩም ነይሩ። ጸባ እምበር ዕጹም ብልዒ ኣይኮነን ኢልዎም። ዘድልየኩም ቆልዑ ኢኹም ዘለኹም፣ ድንዙዛት ኢኹም ወረ ኢልዎም። ናይ ህይወት ተመክሮ ብምእዛዝ እተጥርይዎ፣ ነብስኻ ብምቕጻዕ፣ ብምስቓይ፣ ንሓጢኣት ሞትካ ንጽድቂ ምንባር፣ ንሱ እዩ። በቲ ተሰቀየ ስቅያት ምእዛዝ ተማህረ። መን? የሱስ ወዲ እኳ ክነሱ። ኣብዚ እዚ ምምሃር ኢልዎ ዘሎ ሲ ናይ ቴዎሎጂ ቤት ትምህርቲ ኣብ ቸርች መጺኻ ቃል ኣምላኽ ምስማዕ ኣይኮነን፣ ናይ ህይወት ትምህርቲ። ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን። ህይወት ክርስቶስ እኮ እዩ ዝብል ዘሎ። ቃል ክርስቶስ እኮ ይበለካን፣ ክርስቶስ ባዕሉ፣ ክርስቶስ ኣብ ህይወትካ። እቲ ሓቂ ኣብ የሱስ ከም ዘላ ሰሚዕኩምዋን፣ እዚኣ ኸዓ ብስብከት ብቃል ኣምላኽ ኣብኡ ተማሂርኩምዋን፣ እዚኣ ኸዓ ብተመክሮ እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ የጥፍኣካ ትጠፍእ፣ ዝጠፍእ፣ የጥፍእ ኣረጊት ሰብ። ዝጠፍእ ኣረጊት ሰብ ቀንጢጥኩም፣ ተዘይቀንጠጥካ ይቐንጥጠካ እብለካ ኣለኹ። በቲ ናይ ኣእምሮኹም መንፈስ ክትሕደሱ፣ ብምሕዳስ ሓሳብካ ክትልወጥ። ካበይ? ካብ ውሽጢ። እናመስገንካ፣ ንኣምላኽ እናተኣዘዝካ፣ ብውሽጢ ክትምራሕ። ነዚ ዝልውጥ ዓቕሚ። ተለወጡ እኮ፣ ለዋጢ ኣሎ ማለት እኳ እዩ። ብምሕዳስ ሓሳብኩም ተለወጡ። ለዋጢ መንፈስ ቅዱስ እዩ። ቃል ኣምላኽ እዩ። ኣብቶም ዝኣምንዎ ኣትዩ ዘስልጥ። በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን፣ ናብ ጽድቂ፣ ናብ ቅድስና። ሓቂ ጽድቂ፣ ጽድቂ ቅድስና። ሓቂ ይልውጠካ። ሓቂ ኣብኡ ትነብር፣ ኣብኡ ትጸንዕ። ሓቂ ይቕድሰካ። ጽድቂ ክትለማመድ፣ ካብኡ ኸ ቅድስና፣ ቅድስና ኸ ናይ ዘለኣለም ህይወት። ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ ይብለካ ኣሎ። ቀንጥጥ፣ ልበስ። ካብኡ ተረፈ ኣረጊት ሰብ ስኸጥፍኣካ እዩ። ጥፍኣት ብትምኒት ስሕተት ጠፍእ። ንስኻ ነዚኣ ጥራይ ኢኻ ክትጠቅስ ትውዕል። ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእሲ ክትብል ትውዕል። ምጥፋእ ኣብዚ ኣሎታ ጥፉእ። ስማዕ፣ ወንጌላት ተዛረብዎ፣ መልእኽታት እዮም ዘሽርፍዎ ኢለ ደጊመ እዛረበካ ኣለኹ። ኣብ ፊልጵስ እስከ ንኺድ። ክርስትያናት ኮይኖም ጸላእቲ መስቀል ከም ዝወድቁ ፊልጲ ተዛረቦም እንዲ ጳውሎስ ንሰብ ፊልጶ ክጽሕፈሎም ከሎ። ኣስተውዕላታ። ፊልጲ 3:17። ኣሕዋተየ ኢልዎም፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናኩም፣ ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምታ ንሕና ኣርኣያ ዝኾንናኩም፣ ኣብቲ ከምኡ ኮይኖም ዝመላለሱ ኣስተብህሉ። ምምልላስ ኣብዛ ምድሪ እዚኣ መስቀል ኣሎ፣ ዓለም ኣላ፣ ትምኒት ኣሎ። ነዚ ኩሉ ክሒድካ፣ ግፍዕን ዓለማዊ ትምኒትን ክሒድካ፣ ኣብዛ ዓለም እዚኣ ብጽድቂ፣ ብጥንቃቐ፣ በምልኾ ክትነብር እዩ ዝምህረካ ጸጋ። ቲቶስ ምዕራፍ 2 ካብ 11 ክሳዕ 14። እምበኣር ኣስተብህሉ፣ ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። እናበኸ። ዋ፣ ንዓለማውያን እኮ ኣይኮኑ እዚኣቶም፣ ኣመንቲ እኳ እዮም። እናበኸኹ። ከምቲ የሱስ ክርስቶስ ንየሩሳሌም ዝበኸየላ መዓልቲ ምሕረታ ዘይትፈልጥ ኣብ ሉቃስ 19 ይበኪ ኣሎ። ከምቲ ኤልሳዕ ዝበኸየ፣ ሓዛኤል መጺኡ ንደቂ እስራኤል ኣኽብደን ኣጥባተን ክቖርጽ፣ ኣኽብደን ክቐድድ ከሎ ምስ ረኣዮ፣ ደቂ ህዝቡ፣ ከምቲ ኤርምያስ ኣብ ምዕራፍ 9 ንህዝቡ ዝነብዐ፣ ይነብዕ ኣሎ ጳውሎስ። ይነብዕ ኣሎ። ከምቲ ብዛዕባኹም፣ እወ፣ እናበኸኹ እብል ኣለኹ። ብዙሓትሲ ክርስትያን እኮ እዮም። ጸላእቲ መስቀል ክርስቶስ ኮይኖም ይመላለሱ እዮም። ዓለማውያን ዶ ከምኡ ገብሩ እዮም? መወዳእትኦም ልምዓት። ከምኡ ድዩ ዘስምዓካ? ጥፍኣት። መወዳእቶም ጥፍኣት እዩ። ስለምንታይ? ኣምላኾም ከብዶም እዩ። ክብረቶም ከዓ ኣብ ነውሪ። ሓሳቦም ከ ናይ ምድሪ። ንሕና ግና፣ ኣታ እዚኣ ተስፋ ኣላትካ ዶ? ከምቲ ንጹህ ዝኾነ ርእስኻ ኢኻ ተንጽህ። ብመስቀል ክትሓልፍ ኢኻ ትመርጽ። ብሽም የሱስ ክርስቶስ። ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒና ንሱ ድማ ጎይታና የሱስ ክርስቶስ ንጽበ ኣለና። እዛ ትጽቢት እዚኣ ኣላትካ ዶ? እዛ ትጽቢት እዚኣ ዘለዋ ከምቲ ነቶም ዘፍቅርዎ ዘዳለወሎም ኣኽሊል ጽድቂ ክወርስ ኣብ ቅድመይ ይጽበ ኣለኹ ኢሉ። ኣነ ከምቲ ምጽኣት፣ ነዛ ምጽኣት ማራናታ ዝብሎ እሞ ንሰብ ፊልጶ ከምኡ ኢልዎም፣ ንሰብ ቆሮንቶስ ከ ብኻልእ ቋንቋ ተዛሪብዎም ዳ? ስምዓታ፣ ስምዓ፣ ቃል ኣምላኽ ስለ ዘይትፈልጥ ከዳናግሩኻ ኣይውዓሉ። ሰብ ቆሮንቶስ ከም ቀዳማይ ቆሮንቶስ 16:22 እንታይ ኢልዎም? ዘገርም እዩ። እንታይ ኢልዎም? ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን። ዓለም ዘፍቅር፣ መስቀል ጸልእ፣ እንታይ ይኹን? ርጉም ይኹን። ኣነ ግን እንታይ ይብል ኣለኹ? ማራናታ፣ የሱስ ቀልጢፍካ ንዓ። ስማዕ፣ ኣብ ዕብራውያን ድማ ብኣምሆይ ጠቒሰልካ ኣለ ነይረ። ምዕራፍ ከይንጠፍእ፣ ምዕራፍ 2 ኣብቲ ተባህለልና ከይንጠፍእ ካብ 1 ስጋዕ 4፣ ምዕራፍ 3 ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያ ተመቓልቲ ክርስቶስ ኮይና ኣለና። ካብኡ ተረፈ ሓጢኣት ንዓሸወ ከይተርር ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልዎ ይጠንቀቕ። ሎሚ ክበሃል ከሎ ንሓደትኩም ተመዓዱ እዩ። ስማዕ፣ ወንጌል ተበሲሩሎም ከምዚ ንዓይ ንዓኻን ብዘርኢ ዘይምእማኖም ክኣትዉ ይከኣሉ። ንዓና ግና ዕረፍቲ ሰንበት ተሪፋትና ኣላ። ናይቶም ደቂ ዘይምእዛዝ ኣርኣያ ወሲድካ ከይትወድቕ ከይትጠፍእ። ዕብራውያን 4:11፣ ካብ 10 ክሳዕ 12። ካብ ዕብራውያን ምዕራፍ 4 ካብ 10 ክሳዕ 12 ኣንብቡ። ምዕራፍ 6 ብርሃን በሪህሎም ሰማያዊ ውህበት ጣዕሙ ገለመለ እንተወደቑ ይብል። ምዕራፍ 10 ፍልጠት ሓቂ ረኺብና ንድሕሪት ተተመለስ ንጠፍእ። ነፍሰይ ንድሕሪት ተተመልሰ ግና ብኡ ባህ ይብላኒ። ምዕራፍ 10 ክውድእ ከሎ ንሕና ግና እምነት ነቲ ተስፋ ዝግበሮ ነገር ናይ ላዕሊ ናይ ምድሪ ብእምነት ዝግበር ናይ ምድሪ ብዙሕ ኣሎ። እቲ ጸሓፋይ ናይ ዕብራውያን ግን ንሰማይ እምነት ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ምርዳእ እዩ። ንዑ ኢና ንጥምት ዘለና። በዓል ኣብርሃም ኣምጺዎም ሽዑ፣ በዓል ሄኖክ ኣምጺዎም ሽዑ፣ በዓል ኖህ ኣምጺዎም ሽዑ። ስማዕ፣ በዓል ሙሴ ኣምጺዎም ሽዑ። ነቢያት ወረ ኣብዛ ምድሪ እዚኣ ንዖም ዓለም ዘይትበቅዕ ኮይና ኣብ ፈቐዱ በዓትታት እንጌራ ስኢኖም ክዳን ስኢኖም ኣጎዛ ተኸዲኖም። ስማዕታ ብሽም የሱስ መታለልቲ ኣየታልሉኻ። ሰሚዕካ ዶ ምጥፋእ ከም ዘሎ? ኣብ ዘይጠፍእ ዘርኢ ጥፉእ። ስማዕ፣ ጎይታ ይሕልወና እዩ። ንሕና ግን ክሳዕ ሞት ክንስዕቦ ክንዳሎ ኣለና። እግዚኣብሔር ተመስገን ይኹን። ስብሓት ንስሙ ይኹን። እግዚኣብሔር ይባረኽ። ካልእ ኣብ ሰይጣናዊ ትምህርቲ ብዛዕባ መውስቦ፣ ብዛዕባ መግቢ፣ ብዛዕባ ክርስቶስ ተዘራሪብና ነርና። ክርስቶስ ሰብ ጥራይ እዩ ዝብሉ፣ ሰብ ጥራይ እዩ። ኣማኑኤል ስለምንታይ ተባሂሉ? ኣምላኽ ምሳና። እቲ ስጋ ለቢሱ ኣምላኽ ምሳና ዶ ትብል ኢኻ? ንሰብ ጥራይ ኣምላኽ ምሳና ጸኒሑ ትብል? ኣምላኽ ኣብ መንጎና ትብል ዲኻ? ትብል? ጥፉእ። ኣእምሮኻ መን ወሲድዎ? ቃል ስጋ ኾነ፣ ጸጋን ሓቅን መሊእዎ ድማ ኣብ መንጎና ከም ኣብ ተንዳ ዝሓደረ መጸ። ክብረቱ ድማ ከም ክብሪ ናይቲ ሓደ ወዲ ርኤና ኢሉ። ወንጌል ዮሃንስ ናይ የሱስ ኣምላኽነት ክገልጽ እዩ ተጻሒፉ። ዋና ዕላምኡ ጎይታይን ኣምላኸይን ደኣ ዝብሎ ቶማስ ግደፍ ደኣ ዘይብሎ ጎይታይን ኣምላኸይን እኮ ኢልዎታ። ስማዕታ ብሽም የሱስ ክርስቶስ ጥፉእ። ኣይትጥፋእ፣ ኣይትጥፊ። ቶማስ ምዕራፍ 20 ወንጌል ዮሃንስ ምዕራፍ 20 እንታይ ኢሉ? ቁጽሪ 21፣ ድሕሪ ሸሞንተ መዓልቲ ኸዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ነበሩ፣ ቶማስ እውን ምሳታቶም ነበረ። መዓጹ ተሸጊሩ ከሎ የሱስ መጸ፣ ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም። ደሓር ከኣ ንቶማስ ኣጻብዕካ ናብዚ ኣምጽእ እሞ ኣእዳወይ እውን ርኤ፣ ኢድካ ኸኣ ናብዚ ኣምጽእ እሞ እባ እወ ኢድካ እውን ናብዚ ኣምጽእ እሞ ናብ ጎድነይ ኣትዋ፣ ኣማኒ እምበር ዘይኣማኒ ኣይትኹን በሎ። ድሓር ቶማስ መሊሱ ጎይታይ ኣምላኸይ። ነዘይ ኣምላኽ ኣምላኽ ትብሎ? ክንደይ ኣማልኽቲ ድዮም ዘሎ? ሓደ እኮ እዩ ኣምላኽ። ጎይታይን ኣምላኸይን በሎ። የሱስ ከኣ ሳላ ዝረኤኻኒ ኢኻ ዝኣመንካ፣ እቶም ከይረኣዩኒ ዝኣምኑ ግና ብፁዓን እዮም በሎ። ወዲ ኣምላኽ ምዃኑ ብትንሳኤ ተጋሂዱ። ሮሜ 1:4። ስብሓት ንስሙ ይኹን። የሱስ ጎይታ እዩ። ስለዚ እንታይ ኢሉ ሽዑ? የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ መጀመርያ ንሱ ክርስቶስ እዩ፣ ወዲ ኣምላኽ እዩ፣ ኣምላኽ እዩ። ኣብቲ ላዕሊ ኣምላኽ፣ ሕጂ ኸዓ ወዲ ኣምላኽ። ሰሚዕካ ዶ? ጎይታን ኣምላኸይን ኢሉስ ወዲ ኣምላኽ ክኣብለካ። የሱስ ኣምላኽ፣ ወዲ ኣምላኽ። ምእንቲ ክትኣምኑ፣ ኣሚንኩም እውን ብስሙ ብህይወት ምእንቲ ክትነብሩ፣ ብስሙ ህይወት ዝህብ የሱስ ክርስቶስ። እግዚኣብሔር ይባረኽ፣ ስሙ ብሩኽ ይኹን። ስለዚ ክንቅጽል ኢና። ኣብዚ ሰይጣናዊ ትምህርቲ፣ ክርስቶስ ኣብ ኢድ ጋኒን ወዲቑ መንፈሱ ሞይቱ፣ ምስኪናይ ተደንግጽ። የሱስ ከምቲ ንጹህ ገንሸል ኣበር ዘይብሉ 1 ዓመት ዝገበረ ኣብ ዘሌዋውያን 1:10 ተጻሒፉ ዘሎ መስዋእቲ ሓጢኣት ዝመጽእ ኣበር ዘይብሉ 1 ዓመት ዝገበረ ተባዕታይ ገንሸል፣ ተባዕታይ የሱስ ኣበር ዘይብሉ፣ ንዓይ ንዓኻን ኣበር ዘይብሉ እዩ ከተዓርቀና ዝኽእል። ኣብ መስቀል ኩሉ ወዲእዎ እዩ። እንታይ ክገብር ደኣ ናብ ታሕቲ ወሪዱ እንተልካኒ፣ እንታይ ኮይኑ ደኣ ሞት ጥዒሙ? ዕብራውያን ምዕራፍ 5፣ ካብ ሞት ከድሕኖ ዝከኣሎ ብዘመን ስግኡ ከሎ ኣውያትን ንብዓትን ኣስምዐ፣ ንኣምላኽ ምፍርሁ ድማ ተሰምዐ። ወዲ እኳ ክነሱ በቲ ተሰቀዮ ስቅያት ምእዛዝ ተማህረ፣ ክሳዕ መስቀል ተኣዘዘ። ነቶም ብኡ ኣቢሎም ዝመፁ ኩሎም ንዝእዘዙ ኸዓ ንናይ ዘለኣለም ምድሓን፣ ዘለኣለም ምድሓን፣ ዘለኣለም ምድሓን ክኸውን ምኽንያት ኮይኑ፣ ንሱ ንምድሓንና ምኽንያት ኮይኑ። ሰሚዕካ ዶ? ሰሚዕካ ዶ? እግዚኣብሔር ተመስገን ይኹን። ስለዚ ኣብ መስቀል ከሎ እዩ ተወዲኡ። ግን ብሞቱ በይናይ ብስጋ ሞት፣ ዕብራውያን ምዕራፍ 2 ካብ 9 ክሳዕ 11፣ ኣብ ክንዲ ኩሉ ሰብ ሞት ክጥዕም ብጸጋ ኣምላኽ ሞት ክጥዕም፣ ስጋዊ ሞት ክጥዕም ሞይቱ፣ ብስጋ ሞይቱ። ቀዳማይ ጴጥሮስ 3:18፣ ብስጋ ሞተ፣ ብመንፈስ ቅዱስ ግና ብሳልሰይቲ መዓልቲ ህያው ኮነ። ብስጋ እዩ ሞይቱ። ኣይትሓዝ። ብሽም የሱስ ተዳናግር ኣለኻ። ነፍሰይ ኣብ ሲኦል ኣይትሓድጋን ከኣ ኢሉ። ጥፍኣት ከኣ ኣይረኣየን ኢሉ። ግብሪ ሃዋርያት 2 ካብ 21 ክሳዕ 25 ኣንብቡ። ጥፍኣት ኣይረኣየን። ማእሰረ ሞት ሒዙ ከጽንዖ ኣይከኣለን። ኣምላኽ ከኣ ፈቲሑ። ኣምላኽ ከኣ ማእሰረ ሞት ፈቲሑ ኣተንሲኡ። ሲኦል ክትሕዞ ኣይከኣለት፣ ሞት ክሕዞ ኣይከኣለ። ዋይ! ግን ስለምንታይ ናብ ሲኦል ወሪዱ? ነቲ ሓይሊ ሞት ኣብ ኢዱ ዝሓዘ ናይ ሞት ሓይሊ፣ ናይ ሓጢኣት ናይ ሞት ሓይሊ ንኹሎም ዳጒንዎም ጸንሐ። ክምንጥሎ። ሕጂ ኸ ኣብ ኢዱ ኣሎ። ራእይ ዮሃንስ 1:17 18፣ መርሖ ሞትን ሲኦልን ኣብ ኢደይ ኣሎ። ሞይተ ነበርኩ፣ ሕጂ ግን ህያው እየ ንዘለኣለም። ስማዕ፣ ብሽም የሱስ። ኣጽዋሮም ገፊፉ ብግልጺ ከስተሓፍሮም ምእንቲ። ኣጽዋር ሸይጣን እንታይ እንታይ ድዮም? ሓጢኣት፣ ኣረጊት ሰብ፣ ዓለም ማለት ምስ ትምኒታ፣ ሞት፣ ሲኦል፣ ኣጋንንቲ፣ እዞም ኩሎም ስዒርዎም። ኣጽዋሮም ገፊፍዎም፣ ኣረጊት ሰብ ሰቒልዎ፣ ሓጢኣት ኣርሒቕዎ፣ ንሞትን ሲኦልን ስዒርዎም፣ ንዓለም ስዒረያ ኢሉ ወንጌል ዮሃንስ ምዕራፍ 16፣ ቀዳማይ መልእኽቲ ዮሃንስ ምዕራፍ 5፣ ንዓለም ንስዕረላ ንሕና ኸኣ ብየሱስ ምእማንና እዩ። ንዓለም ንፍንፍና ትሰቐል ንሓድጋ። ንሳ ድያ ክትሰቕለና ጥራይ? ስቐሊ፣ ንስቀል ከም ጎይታና። ንዓኺ ካብ ነንብርከኽ፣ ንትምኒትኪ ካብ ንግዛእ፣ ንስቀል። ገላትያ ምዕራፍ 6 ካብ 12 ክሳዕ 16። ኣነ ንዓለም ተሰቐልኩ፣ ዓለም ከኣ ብክርስቶስ ንዓይ ተሰቕለት። እንተዘይኮይኑ ትምክሕቲ ዘበለ ካባይ ይርሓቕ። ስብሓት ንስሙ ይኹን። እግዚኣብሔር ይባረኽ። ኣብ ኢድ ኣጋንንቲ የውድቕ። ንኣጋንንቲ እምበር የናውጽ። ጥፉእ። ሓጢኣት ከተሰኪሙ ዶ? ኣበይ? ኣብ ስግኡ። ከምቲ ብኣሞይ ዝበልኩ፣ ኣብ ስግኡ ኣብ ዕንጨይቲ ጸሩ። ብሰሪ ገበንና ቆሰለ፣ ገበን ኣብዚ ምስ ተሰከመ። ድኻምና ወሰደ ማለት ንሱ እዩ። ወሰደ ብፍቓድ እዩ። ኣይነበሮን፣ ሓጢኣት ኣይገበረን። ሓጢኣት ኣይገበረን። መጀመርያ ሓጢኣት የብሉን፣ ብመንፈስ ቅዱስ እዩ ተጠኒሱ። ሓጢኣት ኣይገበረን። ብሓጢኣት ዝኸሰኒ መንጎኹም መን ኣሎ ኢሉ ዮሃንስ 8:46። ሓጢኣት ዘይገበረ፣ ምስ ጸረፍዎ ዘይጸረፈ፣ መከራ ምስ ኣጽገብዎ ድማ ነገሩ ንኣምላኽ ሓሊፉ እምበር ዘይፈራርሀ። ቀዳማይ ጴጥሮስ 2:22። ንሓጢኣት መዊትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣበይ? ኣብ ስግኡ፣ ኣብቲ ክመውት ዝኽእል ስጋ፣ ኣብቲ ክመውት ኣይምኽኣለን ነይሩ። ናተይ ናትካን ክሓጥእ ዝኽእል ባህሪ ናይ ኣዳም ዝወረሶ ምስ ተሰከመ ግና ብኹሉ ከምዚ ኸማና ተፈቲኑ ብዘይ ሓጢኣት ንኹሉ ኸዓ ስዒሩ። ስለዚ ንዓይ ንዓኻን ወኪሉ ንኽእሎ ኢና ብጸጋ ኣምላኽ፣ ንኽእሎ ኢና ብክርስቶስ፣ ንኽእል ኢና ክንብል። ብፈተና ኣይንሓልፍን ማለት ኣይኮነን። ብሓጢኣት ግን ከይንሰዓር ጸጋ ክርስቶስ ይድግፈና። እግዚኣብሔር ይባረኽ፣ ስሙ ብሩኽ ይኹን። እምበኣር ኣብ ኢድ ሰይጣን ኣይወደቐን። እግዚኣብሔር ተመስገን ይኹን። ከብርሆ ኢለ ዝዛረብ ዘለኹ። ካልእ ሰብ መንፈስ እዩ፣ ሰብ መንፈስ ኣይኮነን። ካብ ስጋ ተወልደ ስጋ፣ ካብ መንፈስ ተወልደ መንፈስ ማለት እቲ ስጋ ስጋ ጥራይ ማለት ኣይኮነን። እቲ መንፈስ መንፈስ ጥራይ ማለት ኣይኮነን። መንፈሱ ዘይሰርሕ እቲ ሓደ፣ እቲ ስጋ ስጋ ጥራይ ተባሃለ መንፈሱ ዘይሰርሕ። እቲ መንፈስ መንፈስ፣ ካብ መንፈስ ተወልደ መንፈስ ዝተባሃለ ብመንፈስ ዝምራሕ፣ እቲ ኸ ብስምኒት ስጋን ብስጋን ዝምራሕ ማለት እዩ። እግዚኣብሔር ይባረኽ። ስብሓት ንስሙ ይኹን። ኣብቲ ሃይማኖታዊ ትምህርቲ ከይበጻሕኩ ሰዓት ኣኺሉ ኣሎ። ኣብ ሃይማኖታዊ ትምህርቲ ሰለስተ ነገራት ኣሎ። ካብ ሓቂ ዘበለ ምህሮ ሰብ ሓደ፣ ኣብቲ ሓቂ ገለ ዝወሰኸ ምህሮ ሰብ፣ ሳልሳይ ከ ነቲ ሓቂ ዝገልበጠ ምህሮ ሰብ ክዛረብ እየ ዝመጽእ። እንታይ ይብል ኣለኹ? ካብ ሓቂ ዘንበለ ምህሮ ሰብ፣ ኣብቲ ሓቂ ገለ ዝወሰኸ ምህሮ ሰብ፣ ነቲ ሓቂ ዝገልበጠ ምህሮ ሰብ። ኣብዚ ኣትኲረ ነዊሕ ክዛረብ እየ። ካልእ ሰብ መንፈስ እዩ ዝብልዎን ኣነ ኩሉ ክእል እየ እናበሉ ኣነ ንእሽቶ ክርስቶስ እየ፣ ኣነ ንእሽቶ ኣምላኽ እየ ዝብልዎ ሓሶት ከዓ ኣትኲረ ክዛረብ እየ። ብድሕሪኡ ኣብ መጨረሻ መበል ሻውዓይ ስጋዊ ወይ ዓለማዊ፣ ዓለማዊ ወይ ስጋዊ ትምህርቲ ከነተኩር ኢና። ዝወድሓንኩም እግዚኣብሔር ይባርኩም። ኣሜን።